ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? ጸጋ ጥዕናኹም፣ መደባትና ከመይ ኣለዉ? እሞ መበል 12 ክፋል ዛንታ ፍርቱና ተኸታታሊት ልብ ወለድ ዛንታ ሒዝና ኢና መጺና ዘለና። ኣብ ዝሓለፈ መበል 11 ክፋል ዛንታና ሃናን ፍርቱናን ብዛዕባ መምህር እስክንድር ከም ዝሓሰባን መምህር እስክንድር ኣብ ፍቕሪ ወዲቑ ከም ዘሎ ከም ዝተሰማምዓን፣ እንተኾነ በቲ ኣሮን ነዚሕዎ ዘሎ ወረ መምህር እስክንድር ጸገም ከይፈጥረሉ ስግኣት ከም ዘለዋ ፍርቱና ተዘራሪበን ነይረን። መምህር እስክንድር ድማ ምስ ዳናይት ሓፍቲ ኣሮን ሻሂ ከም ዝሰተዩን ዳናይት ድማ ዓርኪ ኣለካ ዶ ኢላ ከም ዝሓተተቶን መምህር እስክንድር እወ ከም ዝበላን፣ ጆን ድማ ኣብ ስርሑ ኮፍ ኢሉ እናሰርሐ እንከሎ ክልተ ጓልን ወድን ከም ዝመጽዎን ቴሌፎን ንኸዕርየሎም ከም ዝሃብዎን ተኸታቲልና ነይርና። መበል 12 ተኸታታሊት ልብ ወለድ ዛንታ ፍርቱና ትስዕብ። ፍቕሪ ሕማምን ጥዕናን እዩ። ፍርቱና ናብ ቤት ጽሕፈት ክትኣቱ እንከላ ስክፍታ ኣይተጋደፋን። ከም ቀጣፊት ንየማነ ጸጋም ቁልሕልሕ ክትብል ተራእየት። ናብ ቤት ጽሕፈት መማህራን ብጉዳይ ትምህርቲ ክትመላለስ ከም እትኽእል እያ ትኣምን። ትመላለስ እውን ነይራ እያ። ናይ ሎሚ ናብቲ ቤት ጽሕፈት ዘምጽኣ ጉዳይ ግን ፍቕሪ እዩ ነይሩ። ኣንፈታ ናብቲ መምህር እስክንድር ዝነበሮ ቦታ ገበረት። ንስክፍታ ክትስዕሮ ከም ዘለዋ ፈሊጣ እያ ኣትያ። ብስክፍታ ዝጥጥዕ ተኽሊ ፍቕሪ ከም ዘየለ ተረዲእዋ እዩ። መምህር፣ ድምጻ ኣለሳሊሳ ተዳህየቶ። ክሳብ ኣብ ጥቕኡ ትበጽሕ ኣይረኣያን። ስለዚ ኣቓልብኡ ክትስሕብ ነይርዋ። ልባ ከም ኩዕሶ ካብን ናብን ክትናጠር ተፈለጣ። መልእኽቲ ከተመሓላልፈላ ድማ ተመነየት። እቲ ጾር ኮይንዋ ዝነበረ ፍቕሪ ከተፋኹስ እንታይ ክትገብር ነይርዋ ኣይፈለጠትን። ኣ ፍርቱና! እስክንድር ስንባድኡ ክቆጻጸር ኣይከኣለን። ሃንደበት መልኣኽ ፍቕሪ ኣብ ጣውልኡ ዝዓለበ ኮይኑ ተሰምዖ። ንመልኣኽ ፍቕሪ ዝበቅዕ ኣቀባብላ ግን ኣይፈልጥን እዩ። መልኣኽ ፍቕሪ ብዘይ ቆጸራ ክመጽእ ከም ዝኽእል ግና ንእግረ መንገዱ ተማህረ። እንታይ ደኣ ሰንቢድካ? ኣዒንታ ተኸለትሉ። ንገዛእ ርእሳ ስዒራ ናብኡ ከም እትመጽእ ዝገበራ ስምዒት ክርድኣላ እያ ትደሊ። ስንባድኡ መልእኽቲ ከይህልዎ ዝገመተት ትመስል። ኖ፣ ኣይሰንበድኩን። ዝመጸሉ ተዛረበ። ንክኽወል ዘይክእል ስምዒት ክዓብጥ ይፍትን ምንባሩ ኣይተፈለጦን። እቲ ኣጋጣሚ ብመሬት ድዩ ብሰማይ ክውን ኮይኑ ፈጺሙ ይበርሃሉን። ኣብ ልቡ ዕሙር ናይ ሓጎስ ጓይላ ዝተክል ኣጋጣሚ እዩ ነይሩ። ኣዒንቱ ካብ ኣዒንታ ኣይተኣለየን። ኣብ ኣዒንታ መሳጢ ፊልም ዝከታተል ዝነበረ እዩ ዝመስል። ከመይ ውዒልካኸ? ብመጠኑ ስክፍታኣ ተቖጻጺራ ተዛረበት። ተግባራታ ምስ ፍኹሰት ከይሕሰብ ስግኣት ነይርዋ። እንተኾነ ስግኣታ በቲ ኣብ ልባ ዝነበረ ፍቕሪ ተሳዒሩ እዩ። ፍቕሪ ንመን ዘይስዕር? ኣብ ፍቕሪ ጅግና ክትከውን ምፍታን ብዝኾነ መለክዒ ናይ ልቦና ምልክት ኣይኮነን። ዘረባ ሃና መሓዛኣ ዘከረት። "ጽቡቕ፣ ንስኺ ከመይ ውዒልኪ?" ብክምስታ ገጹ ወልዐ። ሓጎሱ መቆጻጸሪ ኣይረኸበሉን። እቲ ዝስምዖ ዝነበረ ባህታ ካልኣይ ሻዕ ዘይድገም ከይከውን ፍርሒ ሓደሮ። ብዘይድገም ስምዒት ኣደዳ ናፍቖትን ቃንዛን ክኸውን ኣይደልን እዩ። ፍቕሪ ብርግጽ ዘይርሳዕ ህሞት እዩ፣ ግን ከኣ ዘየቋርጽ ኣይኮነን ዝብል ናይ ሚካኤል ዘረባ ኣብ ኣእዛኑ ደወለ። ኣብዚ ህሞት እዚ ዘረባ ሓሶት ክኾነሉ ጸለየ። ኦ ኣንታ ፍቕሪ ዝፈጠርካ ናይ ሰማይ በዓል መዚ፣ ፍቕሪ እባ ዘለኣለማዊ ግበሮ ብምባል ናብ ፈጣሪ መልእኽቲ ሰደደ። "ጽቡቕ፣ የቐንየለይ ክብለካ እንደ መጽየ።" ብዘይ ምኽንያት ከም ዘይመጸት ከተፍልጦ ሓሳብ ኣለዋ። ከምኡ ምግባር ከም ዝተሳዕረት ዘነጽር ምዃኑ እያ ትኣምን። ወላ እኳ ብፍቕሪ እንተተረትዐት ክትፍለጥ ግና ኣይትደልን እያ። ሰሰሪኣ ነቲ ተፍቅሮ መምህር ትጥምቶ ነበረት። በቲ ዝስምዓ ዝነበረ ባህታ ተደሪኻ ኸኣ "እንቋዕ ተፈጠርካ ፍቕሪ" በለት ብልባ። "ንምንታይ ፍርቱና?" ተገሪሁ ሓተታ። ድንጋጸን ሓጎስን ዝተፈራረቆ ስምዒት እዩ ነይርዎ። እታ መልክዐኛ ተምሃሪት ልቡ ዘሚታ ብፍቕሪ ድቃስ ዝኸልኣቶ እያ። ግን እዚ ንሱ ዝጸልኦ ኣይኮነን። "ዋ፣ ስለዚ ኳዓትካለይ?" ኣዒንታ ናብ ባይታ ደፍአት። ፍቕሪ ዝሓመመ ልባ ካብ ፍቕሪ ንላዕሊ ፈውሲ ክትደልየሉ ሓሳብ የብላን። ፍቕሪ ሕማምን ጥዕናን እዩ በለት ብልባ። "ፍርቱና፣ ዓብዪ ኸይትርኣዮ፣ ድሓር ከኣ ንገዛእ ነብሰይ ክቐስን ዝገበርክዎ እዩ።" ብርግኣት ኣሕሸኽሸኸ። ቃላቱ ኣብ እዝኒ ካልእ ሰማዒ ከይዓልብ ስግኣት ነበሮ። ፍቕሪ ኪንዮ ክልተ ፍቑራት ንኻልኦት ሰባት ምስጢር ክኸውን ከም ዘለዎ ዝኣምን መንእሰይ እዩ። "ከመይ?" ብሰጋእ መጋእ ሓተተቶ። ኣብ መንጎ ክልተ ስምዒታታ ተቐርቂራ። ከም ወዲ መጠን ንሱ ስምዒቱ ኣብ ምግላጽ ከም ዝሓይሽ ሓሰበት። ከም ዘፍቅራ እንተዝነግራ ንፈጣሪ እንታይ ዘይሃብከኒ ኢላ መመስገነቶ። እታ ፈለማ ዝተረኣኣዩላ ዕለት በቲ መምህር ክትፍቀር ናብ ቤት ትምህርቲ ኣይመጸትን። የግዳ ዕድመ ንጎይታ ፍቕሪ ኣፍቂራን ተፈቒራን። "ንስኺ ክትደኽሚ ይደልን እየ ፍርቱና።" ግብረ መልሲ ሃባ። ኣብ ቤት ጽሕፈት መምሃራን ከምኡ ክብል ይግባእ ድዩ ኣይግባእን ኣይፈለጣን። ፍቕሪ ስነ ምግባር ክጥሕስ ይኽእል እዩ። ኣብ ፍቕሪ ነውሪ ዝበሃል የለን ናብ ዝብል መደምደምታ ዝዓለበ መሰለ። "ኣነ እውን ንስኻ ክትደክም ኣይደልን እየ መምህር" በለት ፍርቱና። ምስ ንብዓት ቆጸራ ዝነበሮም ዝመስሉ ኣዒንታ ድማ ማይ ኣዕቆሩ። ኣብ ሓደ ነጥቢ ናብ ምዕጉርታ ክትፍርሽሖ ምዃና ትፈልጥ እያ። ንብዓት ስለ ፍቕሪ፣ ልቢ ምስ መልአ ዝፈስስ ናይ ባህታ ንብዓት። እስክንድር ግብረ መልሲ ነበሮን ክጥምታ ጥራይ ደረቐ። ኣብቲ ብመምሃራን ዘዕለቕለቐ ቤት ጽሕፈት ከምኡ ክገብር ጥራይ እዩ ዝኽእል። ክቐርባ እውን ዝኽእል ኣይነበረን። ኣብቲ ኦፊስ ኮይኑ ከም ዘፍቅራ ክነግራ ኣይደለየን። ምናልባት ከም ዘፍቅራ ዝነግረላ መዓልቲ እዛ ዕለት ኣይኮነትን። ርግጸኛ እዩ፣ ሓደ መዓልቲ ክብላ እዩ። "ኣፍቅረኪ እየ ፍርቱና" ብልቡ ደገመ። ፍርቱና እውን ካብ ናቱ ዝተፈለየ ስምዒት ኣይነበራን። ሓንሳብ ንፍቕሪ ዝተኸፍተ ልባ ማዕጾ ከም ዘይትረኽበሉ ተኣመነት። ስክፍታ ስዒርዋ እምበር ኣዒንታ ከዲና ኣብ ከንፈሩ ከተዕርፍ፣ ኣብ ደረቱ ተሸጒጣ ፍቕሪ ክትምገብ ዘይተመነየት ኣይኮነትን። ምደለየት፣ በቃ ምደለየት። የግዳ መዓልቱ ይኣኸለን። ፍቕሪ ኣብ ልብኻ ክዓልብ ድሌት እንተሃልዩካ፣ መጀመርታ ንዕኡ ዝበቅዐ ጋብያ ክተዳሉ ክትክእል ኣለካ ጆን። ፍቕሪ ምጅማር ቀሊል እዩ። እቲ ዝኸበደ ቀጻልነቱ ከተውሕስ ተካይዶ ጻዕሪ እዩ። ስለዚ ምስ ኣስኒት ፍቕሪ ብምጅማርካ ጥራይ ዘይኮነ፣ ውሑስ ዝምድና ንክኸውን እንታይ ከም እትገብር ካብ ሕጂ ትሓስብ ኣለካ። በዓል ድኳን ሚካኤል ርእይትኡ ሃበ። ንእግረ መንገዱ ናብቲ እንዳ ኤሌክትሮኒክስ ምስ ተኣለየ እዮም ተራኺቦም። "እወ፣ ጽቡቕ ኣለኻ ማይክ ዓርከይ። ብዛዕባ ሞባይላ እንታይ ከም ዝገብር ግን ኣይፈለጥኩን። ሓድሽ ገዚአ እንተሃብኳ ከመይ ይመስለካ?" ብጭኑቕ መንፈስ ሓተተ። ብሰላም ዝጀመረ ፍቕራዊ ዝምድንኡ ብኲናት ከይውዳእ ስግኣት ኣለዎ። "መጀመርያ ከም ዘጥፋእካያ ሓብራ። ዘጋጠመካ ነገር ክትሓብኣላ ኣይትፈትን። እዚ እንተጌርካ ብዛዕባ ሓድሽ ፍቕሪ እምበር ብዛዕባ ሓድሽ ሞባይል ክትሓስብ ኣይኮነትን። ዝሓይሽ ዝበሎ ተዛረበ ሚካኤል። ኣስኒት ልባ ሂባ ክትቅየመሉ ከም ዘይትኽእል እዩ ዝኣምን። ልባ ክትህብ እኳ ዘይበቐቐት ጓል ብሞባይላ ክትዋገ ትሓስብ ኣይመሰሎን። እንድዕ በጃኻ ከይትኹር እንዴ ፈሪሐ እያ። ስግኣቱ ገለጸ ጆን። ንፍቕሪ ዝተኸፍተ ልባ ነቲ ጉዳይ ሰሚዑ ቂምታ ከየሳሲ ኣብ ልዑል ፍርሒ ነበረ። ሓንሳብ ብፍቕሪ ዝፈለጦ ልባ ብኻልእ ስምዒት ክሪኦ ኣይደልን እዩ። ጣዕሚ ፍቕሪ ኣስተማቒሩ ክምንጠል ክመርጽ ኣይክእልን እዩ። ግና ክትጭክነልካ ኣይኮነትን። ፍቕሪ ለውሃት ዝፈልጥ ስምዒት ምዃኑ ዘክር። ፍቕሪ ንሕድገት እምበር ንንቕጽና ዘሳሲ ስምዒት ኣይኮነን። በዚ ምኽንያት ይቕረ ትብለልካ እያ። ኣተባብዖ። እንተወሓደ ተስፋ ክህቦ እዩ ሓሲቡ። እንድዕ በጃኻ ከም ዝበልካዮ ክገብር እየ። ጆን ተሰማምዐ። እቲ ጉዳይ ንዘለኣለም ዓቢጥዎ ክቕጽል ከም ዘይክእል ይፈልጥ እዩ። ስለዚ ንኣስኒት ከምቲ ሚካኤል ዝበሎ እቲ ዝኾነ ክነግራ ነይርዎ። ሰንበት ምስ ማርታ ክላለየኩም መዲበ ስለ ዘለኹ ዝኾነ መደብ ኣይትሓዝ። ንእስክንድር እውን ሓቢረዮ ኣለኹ። ኣርእስቲ ቀየረ ሚካኤል። ብዛዕባ ኣስኒት ዝኣክል ከም ዝተዛረበ እዩ ዝኣምን። ማርታ ምስ ኣዕሩኽትኻ ኣላለየኒ ስለ ዝበለቶ እያ ነቲ መደብ ሰሪዕዎ። ጠዋሊ ዝዓርከይ ኣይሕዝን እየ። መልሲ ጆን እዩ ነይሩ። ናብታ ክፍሊ ክኣቱ እንከሎ መጀመርታ ናብቲ ፍርቱና ትቕመጠሉ ቦታ እዩ ጠሚቱ። ፍርቱና ኣብ ቦታ ኣይነበረትን። በዚ ተስፋ ከይቆረጸ ኣዒንቱ ናብ ኩሉ ኣንፈት ልኢኹ ህላውነት ፍርቱና ከረጋግጽ ህርድግ በለ። መልኣኹ ዘጥፍአ ክፍሊ ኣሕሾኽሾኸ። ፍርቱና ከተብኩር ርእይዋ ስለ ዘይፈልጥ ኣብ ውሽጡ ሻቕሎት ሓደረ። ልቡ ርቡሽ መንፈስ ክምላእ ኣይደንጎየን። ስምዒቱ ከም ቀደሙ ኣይነበረን። ኣብ ነፍሲ ወከፍ ኣብታ ክፍሊ ኣትዩ ዘካይዶም ዝነበረ ንጥፈት ብሻቕሎት ፍርቱና ከይተጸልወ ኣይተረፈን። ኣብ ልክዕ ሰዓታ እያ ናብ እንዳ ኤሌክትሮኒክስ ኣትያ። እቲ ኣብ ዝሓለፈ መዓልቲ ምስኣ ዝነበረ ወዲ ግና ኣብ ጎና ኣይነበረን። ጆን ምምጻኣ ምስ ረኣየ ብኽምስታ እዩ ተቐቢልዋ። እንቋዕ ብደሓን መጻእኪ ዝብላ ዝነበረ እዩ ዝመስል። እቲ ኣብ ገጹ ብተደጋጋሚ ክትሪኦ ትኽእል ነገር ክምስታ እዩ። ጆን ንክልተ ከናፍሩ ከላግብ ኣይክእልን እዩ እናበሉ እዮም ኣዕሩኽቱ ዝጨርቁሉ። ሰላም፣ ከመይ ውዒልካ? እታ ጓል ንኽምስታ ጆን ብኽምስታ ዓጸፌታ መሊሳ ዝተዛረበቶ እዩ ነይሩ። ፈጣሪ ምስጋና የብጽሓዮ፣ ጽቡቕ ውዒለ። ከመይ ትውዕሊ? ብኽምስታ ጠመታ። መልክዕቲ ጓል ምዃና ኣይተጠራጠረን። መልክዓ ወናኒ ከም ዝነበሮ ግና ኣብ ዝሓለፈ መዓልቲ ርእዩ እዩ። ምስ ሕጹያ ከም ዝመጸቶ ኣይረስዐን። ጽባቐ ዝተሓጽየት ወይ ዝተመርዓወት ጓል ሓደ ወናኒ ጥራይ ዝህልዋ በለ ብልቡ። ወዲእካዮ ዶ ትኸውን? ብርጉእ ቃና ሓተተቶ። ወዲእዋ ከም ዝጸንሕ እዩ ሓቢርዋ። ከም ኣብ ክምስታ ኣብ ግዜኻ ምኽባር እውን ንፉዕ ክኸውን ተስፋ ነይርዋ። እቲ ዘይዛረብ ሕጹይኪ መታን ከይኩሪ ወዲኤ ኣለኹ። ዋዛ ተዋዘየ። ሳጹኑ ኣርሕዩ ነታ ሞባይል ኣቐበላ። ኣብ እዋኑ ስርሑ ስለ ዝወደአ ተሓጒሳትሉ ክትከውን ተስፋ ኣሕደረ። ዓማዊሉ ብተግባሩ ሕጉሳት ክኾኑ እዩ ዝብህግ። ኖ፣ ዘይዛረብ ኮይኑ ኣይኮነን። ብዛዕባ ሕጹይ ኣልዒሉ ብምዝራቡ እናገረማ ግብረ መልሲ ሃበቶ። እሞ እንታይ ደኣ ትዕቢት ኣለዎ ማለት ድዩ? ምዃን ሓቁ እዩ። ንዓኺ ትኣክል ቆንጆ ተሓጽዩ እንተተዓበየ ዘኽፍኣሉ ኣይመስለንን። ጽብቕቲ ጓል ዝወነነ ወዲ ገለ ክብሪ ዝወሰኸ ኮይኑ እዩ ዝስምዖ። እንተወሓደ ኣብ ገጽታ ጎርዞ ክምስታ ክፈጥር እዩ ሓሳቡ። ካልእ መዓልቲ እውን ናብቲ እንዳ ኤሌክትሮኒክስ መጽያ ምንጪ ኣታዊ ክትኮኖ እዩ ዝሓስብ። እውይ፣ ተዛረቢ ኢኻ። ሕጹየይ ካብ ወጻኢ ሃገር ስለ ዝመጸ ትግርኛ ኣይክእልን እዩ። ብዘይካ ብእንግሊዝ ብኻልእ ቋንቋ ክረዳዳእ ኣይክእልን እዩ። እታ ጓል መብርሂ ሃበቶ። ኣብ ልዕሊ ሕጹያ ካልእ ግምት ንኸይሕዝ ዝተገደሰት ትመስል። ትዕቢተኛ ክበሃል ኣይደለየቶን። እንግሊዘኛ ዝዓመ ይፈታትን ስለ ዝኾንኩ እንተ ዝፈልጥ ከዘራርቦ ምፈተንኩ። ጸገም ሞባይልካ ካልእ ሰብ ክሕብረካ ጽቡቕ ኣይኮነን። ሰባት ብዝሓበርዎ ሕማም ፈውሲ ዝእዝዝ ሓኪም እየ ኮይነ። ጆን ካብ ምውዛይ ተኣልየን ነቲ ህሞት ኣዘናጋዒ ክኸውን እዩ ዝሰርሕ ነይሩ። ኣንታ ልቢ ዝተዋሃብና ፍቑራት እኳ ኢና። ክልተ ሰባት ዘይኮንና ሓደ ኢና። ዋ! ብመልክዕ ዋዛ ርድኢት ኣስምዐት። ኣብቲ ጆን ዘዳለዎ ናይ ዋዛ መኣዲ ተጸንበረት። ደስ ዘብል ቴክኒሻን ኮይና እያ ረኺባቶ። ክትስሕቕን ክትዋዘን እትደሊ ጓል እያ። ከምዚ እንተኾይኑ ደኣ ወላ ባዕለይ ሞባይለይ ኣባላሽየ ክዕርያ ክመጽእ እሞ ክስሕቕ ክውዕል በለት ምስ ውሽጣ። ሕጂ ረቲዐኪ። ብዝኾነ ኣብ መርዓኹም ኣይትረስዕኒ። ሞባይል ዕረ ኣብ ዳስ መርዓኹም እንተተቖጻጸኹ ዘኽፍኣለይ ኣይመስለንን። ብኸምስታ ገጹ ወሊዑ ሽዑ እውን ተዋዘየ። ጸገም የለን ኣይርስዓካን እዩ ዝሓወይ። ሓንቲ ክትኽ ከም ዘበልካያ ብስሓቕ ተፋሕሰት። ጆን ናይ ሞባይል ቴክኒሻን ጥራይ ኮይኑ ኣይተሰምዓን። ንልቢ ሰባት ሓጎስ ዝምጡ መንእሰይ ኮይኑ እውን ረኺባቶ እያ። እሞ ናይ ድምፂ ጸገም ከም ዘይብላ ኣረጋግጺ ኢኺ። ከም ዘዕርየላ ክትተኣማመን ደለየ። ወሃብቲ ኣገልግሎት ቅድሚ ገንዘብ እምነት ክሓስቡ ከም ዘለዎም እዩ ዝኣምን። ካብ ሰብ ገንዘብ ክትረክብ ትሓስብ እንተኾይንካ ኣቐዲምካ ከተእምኖም ኣለካ ብዝብል ኣተሓሳስባ ዝምራሕ ሰብ እዩ። እታ ጎርዞ ሞባይል ሕጹያ ተዓርያ እንተኾይና ክትፍትና ተራእየት። ሙሉእ ብሙሉእ ከም ዝተዓረየት ምስ ኣረጋገጸት ሕሳብ ከፈለት። ኣብ ገጻ ናይ ዕግበት ስምዒት ተራእየ። እሞ የቐንየለይ፣ ካብ ልቢ እየ ዘመስግነካ፣ መርዓናኻ ቀሪቡ እዩ። ባዕለይ መጺአ ዕድመ ክህበካ እየ በለቶም። እንታይ ገይረልኪ? እምበሻ ኣነ እየ ከመስግነኪ ዘለኒ። በሊ ሕራይ እስከ ዕድመ ክንጽበ ኢና። ኣይተጥፍኢ። ናይ እንግሊዘኛ ጸገም ስለ ዘይብለይ ከኣ ንሕጹይ ክተማልእዮ። ክምስ ኢሉ ተዛረባ። ሕራይ ሕራይ ቻው። ናይ መወዳእታ ቃላት ናይታ ጓል እያ። ፍቕሪ ኣብ ልብኻ ክዓልብ ድሌት እንተ ደኣ ሃልዩካ፣ መጀመርታ ንዕኡ ዝበቅዕ ጋብያ ከተዳሉ ክትክእል ኣለካ። ዝኸበርኩምን ዝኸበርክንን ተኸታተልቲ እንዳ ሰመረ መበል 12 ክፋል ተኸታታሊት ልቢ ወለድ ዛንታ ፍርቱና ኣብዚ ክንዛዝም ኢና። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ ኢኹም። ምርኻብና ኣብ 13 ክፋል እዩ ክኸውን። ክሳብ ሽዑ ስለምክትታልኩም ነመስግን። ሰሰናዩ ንዓኹም።